ሰላም ኣብ ዝተፈላለየ ክፍላት ዓለም ትርከቡ ክቡራት ተኸታተልቲ ሚድያ በትሪ ሓቂ ከመይ ትኾኑ? ክቡራት ተኸታተልትና ንኣመንቲ ምስልምና እንቋዕ ናብቲ ክቡርን ዓብይን ልዑል ትፅቢት ዝግበረሉም ወርሒ ጾም ረመዳን ኣብፀሓኩም ኣብፀሓና ክንብለኩም ንፈቱም። ረመዳን ሙባረክ። ክቡራት ሰማዕትና ዕለታዊ ዜና እንሆም። ሸር፣ ላይክ፣ ሰብስክራይብ ኣብ ምግባር ኣይትዘንጉዑም። ፈለማ ቀንዲ ኣርእስታቱም ሰራዊት ኢትዮጵያን ሰራዊት ኤርትራን ብወገን ዓሰብ ተፋጢጦም ከም ዝርከቡ ዝመፀና ሓበሬታ ገሊጹ። ከምኡ እውን ሰራዊት ኢትዮጵያን ሓይልታት ትግራይን ናብ ዶብ ትግራይ ይቐርቡ ከም ዘለው ተሓቢሩሎም። ናይዚ ሙሉእ ሓበሬታ ናባኹም ክነብሎ ኢና፣ ተኸታተሉ። ቀርኒ ኣፍሪካ ዓውደ ውግኣት ሓይልታት ወፃኢ ክኸውን ኣይግባእን ክብል ፕረዚደንት ቱርኪ ረጀብ ጠይብ ኤርዶጋን ገሊጹ። ኣቀባብላም ፕረዚደንት ቱርኪ ረጀብ ጠይብ ኤርዶጋን ናብ ኣዲስ ኣበባ ናባኹም ክነብሎ ኢና፣ ተኸታተሉ። ንሕንሕ ስዑድ ዓረብን ኢማራት ዓረብን ንቀርኒ ኣፍሪካ ናብ ዓውደ ውግእ ይቕይሮ ከም ዘሎም ተሓቢሩ። ናይዚ ዜና ድማ ስፍሕ ብዝበለ መልክዑ ክቐርብ እዩ፣ ተኸታተሉ። ውድብ ጥዕና ዓለም ብዛዕባ ክልል ኣምሓራ መግለፂ ኣውፂኡሎም። ኣብዚ ሰሙን እዚ ኣብ ክልል ኣምሓራ ኣብ ከተማ ደብረ ታቦር ሓያል ግጭት ከም ዘጋጠመ ተሓቢሩ። እዚ ሚድያ በትሪ ሓቂ እዩ። ክቡራት ሰማዕትና ናብቲ ፈላማይ ዝኾነ ዜና ከሰጋግረኩም። ሰራዊት ኢትዮጵያን ሰራዊት ኤርትራን ብወገን ዓሰብ ተፋጢጦም ከም ዝርከቡ ዝመፀና ሓበሬታ ገሊጹ። ከምኡ እውን ሰራዊት ኢትዮጵያን ሓይልታት ትግራይን ናብ ዶብ ትግራይ ይቀርቡ ከም ዘለው ተገሊጹሎም። ኣብዚ ቅንያት እዚ ሰራዊት ኢትዮጵያ ብዝሕ ዘለዎ ድሩዓት ታንክታትን ሰራዊት ዝፀዓና መኻይንን ከበርቲ ኣፅዋርን ብወገን ትግራይ ብለይቲ ናብቲ ግንባራት ይውሕዛ ቀንየን ኣለዋ። ሰራዊት ትግራይ ከምኡ እውን ንሰራዊት ኢትዮጵያ ከቢብዎ ከም ዝርከብን ኣብቲ ቦታ ሓያል ወጥሪ ሰፊኑ ይርከብ ምህላው ኣብቲ ዶብ ዝርከቡ ነበርቲ እውን እግሮም ናብ ዘምርሖም ይሃድሙ ከም ዘለው ተገሊጹሎም። ሓደ ጋዜጠኛ ፍራንሳ ከም ዝሓበሮ ድማ ኣብ ጥቃ ዶባት ብዝሒ ሰራዊት ብክልቲኦም ወገናት ከም ዝረኣዩን ዝሓበረ ኮይኖም ማሕበረሰብ ዓለም ንክልቲኦም ወገናት ፀቕጥን እንተደይገይሩ ዳግም ተፃብኦታት ናይ ምጅማር ተኽእሎታት ልዑል ከም ዝኾነን እቲ ኩነታት ኣዝዩ ተኣፋፊ ከም ዝኾነን ገሊጹሎም። እዚ ከምዚ ኢሉ እንከሎም ብዝሒ ዘለዎ ኣፅዋር ዶብ ኤርትራ ብዓሰብ ወገን ይፅጋዕ ከም ዘሎም ተፈሊጡሎም። ብወገን ኤርትራ ዝተረኽበ ሓበሬታ ከም ዘረጋገፆ ድማ ከበርቲ ኣፅዋራት ዝዓጠቐ ሰራዊት ኢትዮጵያ ብብዝሒ ዶብ ኤርትራ ይፅጋዕ ከም ዘሎን ብክልቲኦም ወገን ዘሎ ሰራዊት ተፋጢጦም ከም ዝርከቡን ገሊጹሎም። ቀርኒ ኣፍሪካ ዓውደ ውግእ ሓይልታት ወፃኢ ክኸውን ኣይግባእን ክብል ፕረዚደንት ቱርኪ ረጀብ ጠይብ ኤርዶጋን ገሊጹ። ኣብ ኣዲስ ኣበባ ወግዓዊ ምብፃሕ ከካይድ ፀንሐም ፕረዚደንት ቱርኪ ረጀብ ጠይብ ኤርዶጋን ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝገበሮ ዘተም ቱርኪ ኣብ ቀርኒ ኣፍሪካ ሓደሽቲ ግጭታት ክትርኢ ከም ዘይትደሊ ገሊጹ። እቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ታሪኻዊ ወግዓዊ ምብፃሕ ክብል ዝገለጾ ዑደት ፕረዚደንት ረጀብ ጠይብ ኤርዶጋን ቱርኪ ኣብ ዞባ ቀርኒ ኣፍሪካ ዘለዋ ተገዳስነትን ረብሓታትን ዘመልክት እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕረዚደንት ረጀብ ጠይብ ኤርዶጋን ኣብ ዘካየዶ ዘተም
ኣብ ስትራቴጂካዊ ምትሕባር ክልቲአን ሃገራት ክሰርሑ ከም ዝተሰማምዑ ኣመልኪቱም ኣብ ስትራቴጂካዊ ምትሕባር ሓሳብ ተለዋዊጥና ረብሓ ክልቲአን ሃገራት ኣብ ዘኽብሩ ልፍንትታት ንምዕባይ ዘለና ድልውነት ዳግማይ ኣረጋጊፅና ኢሉሎም እዚ ምስትርካዊ መዘንኦም ኤርዶጋን ዘካየዶ ዘተም ኣብ መንጎ ኢትዮጵያን ቱርክን ዘሎ ዘላቒ ምሕዝነትን ጽኑዕ ምትሕባርን ዝያዳ ዘጠናኽር ከም ዝኾነ ድማ ሓቢሮም ቀዳማይ ሚኒስትር ኢትዮጵያ እቲ ኣብዚ እዋን ቀንዲ መዋጥቲ ኢትዮጵያን ኤርትራን ኮይኑ ዘሎም ኣዲስ ኣበባ ዘለዓለቶም ሕቶ ኣፍ ደገ ባሕሪ ኣመልኪቱም 130 ሚልዮን ህዝቢ ኢትዮጵያ ዘለዋ ሃገር ብውዲት ጸላእቲ ኣፍ ደገ ባሕሪ ተኸልኪላ ንነዊሕ ግዜ እስርቲ ጂኦግራፊ ኮይና ክትጸንሕ ምግባሩ ቁኑዕ ዘይምዃኖም ምስ ፕረዚደንት ረጀብ ጠይብ ኤርዶጋን ከም ተዘራረበሉ ገሊጹሎም ኢትዮጵያ ኣብዚ ዓመት ናይ 10.2 ሚእታዊ ዕብየት ከተመዝግብ ትጽቢት ከም ዝግበርውን ኣብይ ገሊጹሎም እዚ ዕብየት ቀጻሊ ንክኸውን ከም ቱርኪ ዝበሉ ፈተውቲ ኢትዮጵያ ዲፕሎማሲያዊ ጸቕጢ ብምግባር ኢትዮጵያ ብሰላማዊ መንገዲ ኣፍ ደገ ባሕሪ ትረኽበሉ ኩነታት ንምፍጣር ኤርዶጋን ንኽሕግዝ ብስፍሓት ከም ዝተዘራረበሉ ድማ ኣፍሊጡሎም ንሕንሕ ስዑድ ዓረብን ኢማራትን ንቐርኒ ኣፍሪቃ ናብ ዓውደ ውግእ ይቕይሮ ከም ዘሎ ተገሊጹ ኣብ ማእከላይ ምብራቕ ከም ጂኦፖለቲካዊ መናሓንሕቲ ዝረኣዩ ሓይልታት ኣብ ቀርኒ ኣፍሪቃ ፖለቲካዊ ዲፕሎማሲያውን ወተሃደራውን ለውጢ ኣሰላልፋታት ኣስዒቦም ኣለዉ ሃገራት እዞባም ኣብ ግጭትን ምስኡ ተሓሒዙ ዝመጽእ ለውጥታትን ንምግጣም ብኸመይ ከም ዝሕዝኦም ከሰላስላ ደሪኽወን ይርከብ ኣብ መንጎ ስዑድ ዓረብን ሕቡራት ኢማራት ዓረብን ዝቕልጾ ዘሎ ወጥሪ ከም ኢትዮጵያ ኤርትራ ሶማልያ ሱዳን ጅቡትን ኬንያን ዝኣመሰለ ሃገራት ነቲ ኩነታት ክጥቀማሉ ወይ ድማ ንዝመጽእ ለውጢ ንምምካት ጻዕርታት ይገብራ ኣለዋ እስራኤል ነታ ናጽነታ ዝኣወጀት ሶማሊላንድ ዝሃበቶ ሃንደበታዊ ኣፍልጦም ሃገርነት ከምኡ እውን ጉዳይ ናይታ ኣብቲ ዞባ ዘላ ጽልዋ እተስፍሕ ዘላ ቱርኪ ሃገራት ኣማራጺታት ክርእያ ገሪዎን ይርከባሎም ስዑድ ዓረብ ቱርክን ግብፅን ብሓደ ክስለፋን ከለዋም ኢማራት ዓረብን እስራኤልን ድማ ብኣንጻሩ ቆይመን ይርከባ ኣለዋ ገለ ካብ ሃገራት ኣፍሪቃ ናብ ሓደ ካብዞም ክልተ ኣሰላልፋታት ከም ዝወገና ብንጹር ገሊጸን እየን ገሊአን ድማ ናብ ሓደ ዝዛዘወ ኣረኣያ እኳ እንተለወን ብግልፂ ካብ ምግላጽ ግን ጥንቃቄ ኣርእየን ይርከባ ኣብዚ እዋን እዚ እቲ ዞባ ዘለዎ ኩነታት ብምፍታሽ ምንቅስቃሳት ሃገርነት ቀርኒ ኣፍሪካ ንወግዓዊ መግለጽታት ምስ ግዳማዊ ሓይልታት ዘለወን ዝምድናን ዝምልከት ትንታነ ኣድላይሎም ኢትዮጵያ ካብ ኢማራት ዓረብን ስዑድ ዓረብን ብወግዒ መርገጺ ከይተፍልጥ ጥንቃቐ እኳ እንተገበረት ናይ ቀረባ መሓዛ ኣቡዳቢ ኮይና ግን ትቕጽላላ ጸብጻባት ማዕከን ዜና ከም ዝሓበርዎም ሕቡራት ኢማራት ዓረብ ነቲ ምስ ሰራዊት ሱዳን ዝዋጋእ ዘሎ ዳዕመት ሰሪዕ ኣጽዋር ክተጓርተሉ ኣብ ዝጸንሐት መስመራት ሶማልያን ምብራቃዊ ሊብያን መሰናኸላት ከጋጥማ ጸኒሑ እዩ ስለ ዝኾነ ኢማራት ኣጽዋር ናብቶም ዕጡቃትን ምስግጋር ኣብ ኢትዮጵያ ዝያዳ ክትምርኮስ ከም ዝገበራ ጸብጻባት ይሕብሩ ኣብ ዝሓለፈ ሰሙን ኣብ ኢትዮጵያ ብሕቡራት ኢማራት ዓረብ ዝምወል ምስጢራዊ ማዓስከር ወተሃደራዊ ታዕሊም ዳዕመት ሰሪዕ ኣብ ክልል ቤንሻንጉል ጉሙዝ ከም ዝሃነጸት ክፍለጥ ተኻኢሉሎም ውድብ ጥዕና ዓለም ብዛዕባ ክልል ኣምሓራ መግለጺ ኣውፂኡሎም ውድብ ጥዕና ዓለም ኣብ ጎንፂ ዝተዓብለለ ክልል ኣምሓራ ኣብ ልዕሊ ሰራሕተኛታት ጥዕናን ትካላት ጥዕናን ዝፍጸሙ መጥቃዕትታት ኣመልኪቱ መግለጺ ኣውፂኡሎም ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ወግዓዊ ትዊተር ኣብ ዘስፈሮ መግለጺ ሰራሕተኛታት ጥዕና ብቅትለት ማእሰርትን መግረፍትን ሓዊሱ ኢላማ ኮይኖም ከም ዘለው ጸብጻባት ብምጥቃስ ነቲ ተግባር ኮኒንዎሎም ዶክተር ቴድሮስ ቅድሚ 10 መዓልቲ ዶክተር ጸጋሁን ሲሜ ዝተባህለ ሓኪም ኣብ ከተማ ባህር ዳር ብሓይልታት ጸጥታ ተጨውዩ ዳሓር ሞይቱ ከም ዝተረኽበ ኣመልኪቱሎም ብዘካዚ ኣብ መንጎ ሓይልታት ጸጥታ መንግስትን ዕጡቃትን ብዝቐጸለ ጎነፅ ሆስፒታላት ዓንየን ሰራሕተኛታት ረድኤት ድማ ህይወቶም ሲኢኖም ኣለዉ ክብል ዶክተር ኣድሓኖም ወሲኹ ገሊጹሎም
بسنك مقراص أغلغلت إنترنت ملوء حبريتا مركبات أقام مخانو زملكة دكتور تيدروس أبلعلتهم فتصمتات هصوصن نصان ممرا خكايت صويعلهم تكالات تعنان سرحتنياتاتن تعنا علامة بمتقعة تخونو خمزي باللومون أسمير لهم ኣብቲ ዞባ ዝካየድ ዘሎ ጎነ ትካላት ጥዕና ኣብያተ ትምህርቲ ሓዊሱ ንብዙሓት ሲቪላዊ መሰረተ ልምዓት ከም ዘዕነወ ዝገልጽ ኮይኑ ብፍላይ ሰራሕተኛታት ጥዕና ብክልቲኡ ወገን ዕላማ ኮይኖም ከም ዘለው ጸብጻባት ይሕብሩ። ኣብ ዝሓለፈ ዓመት ኣብ ባህር ዳር ጥበብ ጊዮን ስፔሻላይዝድ ሆስፒታል ዝተባህለ ሓላፊ ክፍሊ ኣገልግሎት መጥባሕቲ ዝኾነ ዶክተር አንዳ ዓለም ዳኘም ካብ ስራሕ ናብ ገዙ ኣብ ዝምለሰሉ ዝነበረ እዋን ብዕጡቃት ከም ዝተቀትለውን እቲ ሓበሬታ ወሲኹ ይገልጽ። ኣብዚ ሰሙን እዚ ኣብ ክልል ኣምሓራ ኣብ ከተማ ደብረ ታቦር ሓያል ግጭት ከም ዘጋጠመ ተገሊጹ። ኣብ ክልል ኣምሓራ ከተማ ደብረ ታቦር ኣብ መንጎ ዕጡቃት ፋኖን ሓይልታት መንግስትን ብዝተካየደ ግጭት ኣብ ልዕሊ ህይወትን ንብረትን ጉድኣት ከም ዝወረደ ነበርቲ ገሊጾም ኣለው። ኣብታ ከተማም ከብድ ዕንወት ዝወረደ ግጭት ኣብ ዞባ ደቡብ ጎንደር ንልዕሊ ሓደ ወርሒ ዓሲሉ ዝጸንሐ ወጥሪ ስዒቡ ዝመጸ ምዃኑ እቶም ነበርቲ ሓቢሮም ኣለው። እዚ ክሳብ ቀትሪ ሰዓት 5 ዝቐጸለ ዝበልዎ ግጭት ስዒቡ መደበር ፖሊስ ትካላትን መንግስትን ከም ዝተቃጸሉን ሓይልታት ጸጥታ መንግስትን ዕጡቃት ፋኖን ድማ ከም ዝሞቱን ክፍለጥ ተኻኢሉሎም። ቁጽርቶም በቲ ግጭት ዝሞቱ ሰባት ግን ብወግዒ ኣይተፈልጠን ዘሎም። ቤት ጽሕፈት መደበር ፖሊስ ወረዳ ፈርጣም ሙሉእ ንሙሉእ ከም ዝዓነወን ቀሺ ኣለማየሁ ኣብ ዝበሃል ከባቢ ዝርከብ መደበር ፖሊስ ከተማ እውን መምርሒ ፖሊስ እንትዞባን እውን ከም ዝተቃጸለን ክፍለጥ ተኻኢሉሎም። መምርሒ ሲቪል ሰርቪስ መምርሒ ፖሊስ ዞባም ኣብያተ ጽሕፈት ኣመሓዳሪ ዞባም ዝርከብዎም ዝተፈላለዩ ትካላት ቤት ዕዮ መንግስትን ሰፊሕ ዕንወት ከም ዝወረዶም ድማ ተፈሊጡሎም። ኣብ ዝተፈላለየ ከባቢታት ከተማ ድማ መጥቃዕቲ ድሮን ከም ዝተፈጸመ ነበርቲ ገሊጾም ኣለው። ክቡራት ሰማዕትና ዕለታዊ ዜና ዝመስል ነይሩ። ሸር፣ ላይክ፣ ሳብስክራይብ ኣብ ምግባር ቤተሰብ ኩኑም። ስለምክታልኩም ኣዚና ነመስግን። ድሓን ሕደሩም ልዋም ምሸት